ሰላም ሰላም ተኸታተልቲ መደብ ሳግላ ቲቪ ኣብ ዘለኹም ሰላምን ጥዕናን ፍቕርን ስኒት እናተመነና ሎሚ ድማ ንዕኹም የስሕቑን የመዘናግዑም ዝበልናዮ መደባት ሒዝናልኩም መፂና ኣለና። ሰናይ ምክታል መቸም ኣበይ ናይ ክፀቅጥ ከም ዘለኒ ርእቶ ናትኩም ከባን እንተትህብኒ ፅቡቕ ነይሩ። ምክንያቱ መብዛሕትኹም ከም ዝርዳእኒ ኣብቲ መስሓቅ ጥራይኹም ትፀቕጡ ዘለኹም ዝኾነ መሃሪ ብፍላይ ስነ ፅሑፍ ገለ መለ ተዳ ኮይኑ ዳርጋ ብዙሕ ኣይትርእዎን ኢኹም ዘለኹም። ሕጂስ እንታይ ዝከረንስከ እንታይ ከምዚ ክኸውን ከሎ ዝኾነ ንመስሓቅ ጥራይ ፖስት ጌርካዮ ብዙሕ ሰብ ክርእዮ ከሎ መሃሪ ከዓ ፖስት ጌርካዮ ሰብ ዘይርእዮ ተዳ ኮይኑ ሲ እንታይ ዕላለ ዝከረኒ ኣብ ዓድና ነራ ሓንቲ ሰበይቲ ሕጂ እታ ሰበይቲ ዝሕል ኢለ ቁሩብ ማለት ምሻ ኣሎ ክስታይ ኣይኮነትን ማር ኣክቲቭ ኣይኮነትን ኖርማል ኣይትግደስኒያ ኣብ ኮፋ ባህላ ኣይትግደስኒያ ኩሉ ነገር ሲ በቃ ኖርማል ዝሕል ኢለ ያ ሕጂ ኣብ ሓደ ወራይ ከይዳስ ኖርማል ኮፍ ኢላ ማለት እዩ ከምዚ ክዳውንታ ገለመለ እርንብ ከ የብለቶ ሕጂ ካልእ ሰብይ ነይሩስ ርእዋ ሕጂ ምስ ረኣያ በቃ በዚ ተዳፋፊኡ ማለት እዩ ባሂላቶ ገለመለ ይኣትዋ ምስ ኣተዋ ወሊዶም ቆልዓ ገለመለ ድሕሪኡ ሓደ ዓርኩ ንዕኡ ገሪምዎ ተኾንካ ከምኡ ትገብር ኣይነበረካን ግን ዳሓ ሽግር ዘየለን ገለመለ ኢልዎ ሕጂ ካልእ መዓልቲ ከዓ ኣብ ዓመቱ ድ ኣብ ክልተ ዓመቱ ንበሎ ካልእ ውራይ ነይሩ ኣብቲ ካልእ ውራይ ከዓ እቲ ሓደ ዓርኩ ማለት እዩ እቲ ሓደ ቅድም ኣትዎ ውሉዩ እቲ ሓደ ከዓ ክተለኻርኢ ቢልዋ ልክዕ ከምቲ ናይ ሓደ ኮፍ ኢላ ነበረት ከይቲ ኣርነበት ኮፍ ኢላ ርኢ ምሰበላት ቲ እርንብ ኢል ክኸፍል ከምዚ እንዳገበር ሰብ ተስሒ ዘለኺ ሕጂ ከዓ እንታይ ክብለኩም ደልየ መስልካ እንታይ ኣብፃካ ኩሉ ግዜ ምስሕላል እቲ ዘይከውን ማሻሎ መስሓቅ ጥራይ ንድሕር ትጉደሱ ተዳኾንኩም ንዓና ካብዘይ መደብና ተእትውን ኣለኹም ንምባል እዩ። ስለዚ ንኩሉ ተትርእዎ ደስ ምበለኒ ነይሩ ወይ ከዓ ድሓ ሽግር ዝበሃል ነገር የለ ንሕና ከምዚ መደብ ኢና ንደሊ ወይ መስሓቅ ወይ ማሰ ወይ ዕላል ወይ ገለመለ ጥራይ ዝኾንኩም ትደልዩ ከዓ ከቅርብ ይኽእል እየ ግን ዝያዳ ፅቡቅ ሳሕብነት ክህልዎ ዝኽእል እንታይ እዩ መሃር ዝኾኑ ዕላላት ገለመለ ናብ ሕብረተሰብ ክተብፅሕ ከለካ ንዓኻ ሩፍታ ይስምዓካ ደስ ዝብለካ ማለት እዩ። እምበር ሓደ ግዜ እዩ ኣብዚ ከባቢ ፍራንክፈርት 2015 ገለመለ ምሳና ዝመፀ ነይሩ ካብ ሳህራስ ኣጣርኪ ሕፀን እሽተይ ንገብር ኣለና እሞ ምሳና ትውዕል ብቻካ ምፃ ገለመለ ኢልኒ ኣብ ሳራ ኢና ተላሊና ዓዱ ኣይፈልጦ ዓውዳ ኣይፈልጦ ግን ብጣዕሚ ኢና ከምዚ ኮኔክት ኮይና ኢና መፂና ንከባበር ኢና ገለመለ ሽግር የለን ኣድራሻ ካ ስለዝልልዮ እቲ ግዜ ጋሻ የ ነረ ግን ከይደዮ ዝኾነ ከምቲ ደስ ዝብለኒ ዓይነት ኣቀባብላ ኣይፀንሐ ንዓይ ጥራይ ዘይኮነ ደስ ዝብለኒ ዳርጋ ብምልባ ዝነበረ ሰብሲ በቃ ስልጭዎ ዓይነት ምሻ ኣሎ በቃ ንጎ ኣብኢና ሓዲርና ቀዳሚ ኢና ከይድና ኣብ ሓዲርና መግቢ ድብለና ሰብ ኣይነበረን በቃ ሜክዶናልድስ ከይድና መግቢ ንበልዕ ማለት እዩ ውራይ ኮዩ ዕሰብዎ ድሕሪኡ ቀትሪ ኮይኑ ኣብኡካ ንውዕል መመለሽና እሳቶም ጥራይ እንታይ ገብሩስከ ንዓቶም ንዕም ቶም መርዓውቲ እቶም ዝፋለጡ ነንሕትሕቶም ገለመለ ጥራይ በቃ ኣሕመድ ገብሮ እዚ መግቢ ያ ንኸፍ ኢል የድሪ ዘለዎ ከምዚ እሶም ቁልዋን ድሎትን ዓጠ ኣብልዎ ኣነ ድማ ብኣኸየ ባህሊለ ጥፍጣኸየ መረቐይ ጥራይ ንብሎ ዳሕሪ ሓደ ሰብ ይሓልፍ ነይሩ ባድላ ገለመለ ገይሩ ድሓን እዚ ስተኣናጋዲ እዩ ዝኸውን ድሓን ንዓ ገለመለ ኢልዮ ስማዕ ንዎ ነገረካ ኢል እንታይ ዳ ቁሩ እንታይ ናይ ትገብሩ እኒሁም ንጎ ምስሊ ከፍና ኢና ሳኸማንስ ብገንዘብና ብማክዶናር ገለመለ ኢል ዋ ሰኸዳ ዕድለኛ ኸኢል ዋ እንታይ ኮይና ዕድለኛ ኮይነ ንጎ ምስ በላዕኩ ተበልኳስ ዕድለኛ ትብለኒ ዋይ ናይና ተማል ምስ በላዕና ኢና ኢልኒ ዋ መዚኦም ዳደይ ነገርና ኮይኖም እምበር ሰብ እዮም ዶ ተስክሩ ዘለዉ እዩ ብዝኾነ ድሓን ከመይ ገር ከም ድምሳሕ ክርእካ ኢለ ዓዶም መበይ ኢለ ዮ ዓዲ ከፈለት ኢልኒ ዓዲ ከፈለት ኣስመራ ማለት እዩ እዚ ከባቢ ስመራ እዚ ሕምብርቲ ከባቢ በቃ ፅበቕቲ ግተፈ የቀኒ ለዚ ተነግድካ ንእክልካና እያ ፈልጦም እዩ ዓዲ ከፈለት ፅቡ ገይረ ፈልጦም እዩ ገለመለ ርዮ ብዝኾነ ብደድ ኢለ ማሰ ይብል ኩሎም ሰንቢዶም ኣብዚ ዓዲ ኣነ ዝገድመኒ ነገር እንተሎ እንታይ እስ ብድድ ኢልካ ሃንድበት ማሰ ክብል ለት ንግሮን ኢኻ ንሓደ ሰብ ሃንድበት ኢኻ ማሰ ትብል ማሰ ማሰም ዝበልኩ ዕን ዲ ኢሎም እንታይ ይክብል ደሊ ዝወዲ ገለመለ ኢሎም ሕቡብ ይመስለኒ ጥራይ ዝብሉ ነሮም እንዳ ኣቦኹም ፍሉጣት ብውራይ እንዳ ዲኹም እንትኾኑ እውን ፍሉጣት ብውራይ
نفسهم كو زيفلطو كعط قطراي عطا دك اسمر امبريو دك حمرتي دك عد خفله دك عد غبراي دكو انت خوني دكو ازبوخا بشلو خاصرا حرد انت خوني زود قول كبره امو باخم دان تاي ترخيبو انصار ولد دكم كله تربريبو ما عد انت خوني نعدم زيتبو بعلهم حليفكم قدمتم مقبو وكو خوينو تعمو قرب بقربو ليلان وليلان تقبرو حليفكم تبو تبيت نبر ما يتنا كله بصقبو انت ابنا عنده ولا قفل حسابو بزيا بزيا جيرمان بلوكم دهدافتي خمو عايت حموق مصحف دهدافتي خمو عايت حموق سبسكرايب مكبر لايك كومنت كالي قزي كالي مدى بحزنا لكم كسابنا مصر سنة يقبي